ጋዜጠኛታትን አሰፍታም ተታሲሮም become normal you know this whole story هجي كسر هجي مودعتا شو دوب تغفيتو ማይከሰርናን ተባሂሉ you know this whole times መዛ ካብዝል على አመጽ ደሎ አይመስልም ሓደ ህዝብን ሀገርን ካብዝን ለዓለሲ አመጽ ደሎ አይመስልም ካል መግዛት ይመጽኡ ኢንሻአላህ ካብ ደገ መጽኡ ገዚ ካማን ካብዝን ለዓሊ ከምጻካ ከም ህዝብ ስለዚህ I don't want to make something you know commentary ከምዚ ክስቶ ገለገለች ተኸይለ the whole ታዛንታ ማልትናጽነት ጀመርካ አብዝ ዘለናዮ ናይ መንቀሳቀስ ጊዜ አብ ሃንቲ ፔይንቲንግ በንጹር ወሳሲኻ ክሰርሐ ፈቲና ማለት ንጹር ዳስ ርገጽ ዳስ ናይ ሐዘን ናይ መርዓ ናይ ሃጎስ ናይ ገለ ግን ዳስ ተረጊጹ ቀደም ተረጊጹ ክትሐዝን አይተፈልኒሃ ጠፊኦም አባህሪ ጠፊኦም አይተወይነሃ which is ዳስ ፍቁድ አይኮንም ናይ ሐዘን joy የለን more ክትገብር አይተፈልኒሃ ሰባት አሲሮም አለው ብዙሃት you can't mourn about some ገለ you know ሰላም ከመይ ትኾኑ ክብራት ተልትና ኣብ ናይሎሚ ትሕዝቶ መደብና ንቀባይ ኤርሚያስ ኣውቤ ዓዲምና ያለና ኤርሚያስ ኣውቤ ፍሉጥ ኤርትራዊ ቀባይ ቀራጻይን ገጣምን እዩ ኣብ ኢትዮጵያ ተወሊዱ ዛዕበየ ኤርሚያስ ኣብ አዲስ አበባ ኮሌጅ ኪነተ ጽባቐን ንድፍን ዓውደ ቅብኣ ድሕሪ ምጽንዑ ኣብ ፈለማ ዓመታት ናጽነት ናብ ኤርትራ በመምጻእ ኣብ መምስራት ቤት ትምህርቲ ስነ ጥበብ ዓብይ አበርክቶ ካብ ዝገበሩ ሓደ እዩ ኣብ 1997 ተቐሊሉ ንኤርትራ ድሕሪ መምላሱ እውን ክሳብ ከም ዝበዝሕ ኤርትራዊ ንስደት ዘምራሓሉ ግዜ ኣብ ዝተፈላለዩ ናይ ትምህርትን ስነ ጥበብን ንጥፈታት ይዕይ ነይሩ ብዘይካዝ እውን ኮሚቴ ሚምያ ፊልምታት ኤርትራ ካብ ዝመስረቱ ሓደ እዩ ካብ 1991 ጀሚሩ ብጉጅለን ዝበዝሕ ከዓ ብውልቂ ኣብ ውሽጢ ኤርትራን ኣብ ከም ኢትዮጵያ ታንዛኒያ ስዋዚላንድ ስዊድን ኬንያን ኖርዌይን ዝኣመሰላ ሃገራት ምርኢታት ማለት ኤግዚቢሽናት ተቐሪቡን ግጥምታቱን ጽሑፋቱን እውን ኣብቲ ንኤግዚቢሽናት ዝዳሎ ብሮቸራት ከም ዝሕተም ገይሩን እዩ ኣብዚ እዋንዚ ኤርሚያስ ኣውቤ ኣብ ሃገረ ስዊድን ኣብ ዓውዲ ቅብኣን ቪዥዋል ኣርትን ንጡፍ ስራሕት እናካየደ ዝነብር ኮይኑ ፕሬዝዳንት ማሕበር ፔን ኤርትራውን እዩ ኤርሚያስ ዕድሜ ኣኽቢርካ እንኳዕ ደሓን መጻእካ ብስም ኩሎም ተኸታተልትና ኣመስግነካ ከመይ ኣለኻ የቀኒለ ወይኒ ስለ ዕድመኺ ገንዘብካ ያቀኒለ ገንዘኛ ናቲ ዕድመ ጥራይ ኣይኮነን ብዙሓት ሰባት ብድሕረይ ኮይኖም ክሰምዑኻ ዝደልዩኹም ዘለዉ ፈልጥ ሕጂ ኣነ ወኪለ ንዕኦም ዓዲመ ዘለኹ thank you for having me ባርክስ ክብራት ሰማዕትና ከም ዝቀድምና ዝገልጽናዮ ምናልባት ንብዙሓት ተኸታተልቲ ወይ እውን ንብዙሓት ሰባት ስም ቀባይ ኤርሚያስ ኣውቤ ሓድሽ ኣይኮነን ግን ለሌላ ዝኣክል ንዝተፈላለየ ርእስታት ድማ ንሎሚ ክንዝትየሎም ኣገዳሲ ዝበልናዮም ዛዕባታት ሒዝና ቀሪብና ኣሎና ክሳብ ፍጻመ መደብ ክትከታተሉ ደጊሜ ብኽብሪ ይዕድመኩም ኤርሚያስ ናባኻ ክምለስ እየ ካብ ኣነ ዝከረኒ ታስም ንዓይ ወላ ጥብቕ ኢለ ፈልጠካ ነይረ ገለተ ኢለ ሕጂ ከይሕሱ መታን ከየጋንን መታን ጥብቕ ኢለ ንዓኻ ከምዚ ኣይፈልጠካ ነይረ ግን ንገለ ስራሕትካ ይሪኦም እቲ ኤርሚያስ ኣውቤ ዝበሃል ሽም ሓድሽ ኣይነበረን ንዓይ ኣብ ርእሰይ ካብ መዓሳት ሒዝካ ኢኻ ኣብ ቅብኣት ነጥፍ ጀሚርካ ድሕሪ ባይታኻ ሪና ኣለና ናብ ኤርትራ እውን ሓደ ካብቶም ቤት ትምህርቲ ስነ ጥበብ ዝመስረቱ ኢኻ ካብ መዓሳት ሒዝካ ኢኻ ኣብ ቅብኣት ነጥፍ ነርካ ከምዚ ስለምንታይ ኢኻ ክትቐብእ ገለ ዝብሉ ሕቶታት ሲ ኣብኡ እክብ ኣቢልካስ ካብ መዓስ ከመይ ኢሉ መፂኡ ስለምንታይ ኢኻ ትቐብእ ብዛዕባ ዝኽእል ኣለና እንደ ክሊሼ ከይትመስል እምበር እቲ ብቆልዓይ ከለኹ እቲ ኢንተረስት ናይ አርት በፍላይ ዚ ፊክስ ምግባር ኢደ ጥበባት ድሮዊንግ
كبقى قال ملا كم كستاي بزح عيفلتون يجن كل نزن مسئلة رابز التعازو فيكس مقبار تالبهال سخونا بس كم مستحازو نجارات سي نيرني إنترست هذا أبوي ناي حاسين سرع سلازنا برو نيرهم هو قال تولز هجي بمولو زي نايم رأي نايم الطباب نجارات مس بحنسب تتحيزو دمت نجار سلازيس بقامو مستجمر كو شعور قادروين مستتنكو حاسبات نفوق على ذلك خلو دا بلن مسيو دحراي بيت متسنت وبكا ወደ 16 ዓመት ከለሁ ጆይን ገረ አቡ ኻተማ ይራ ማለት ስለዚህ ከም ቲ ኢንተረስት ወይ ትዝንባለ ካብ ቆልዓይ ዝነበረ ዳራይ ግን ኣብ ቤት ትምህርቲ ሰዓትኩ ናብ ስሩዕ ዝኾነ ናብ ፕሮፌሽናሊዝም ገጹ ከይዱ ማለት ቀባይ ኮንካ ምንባር ህይወትካ ክትገብርሲ ኣብ ካብ ሓደ ሕብረተሰብ ስለዝመጻና ነዛ ዓይነት ሞያ ክትውፈ ቀሊል ኣይኮነን ትምሻሎ ሬር ኣዝዩ ስሑ ዝኾነ ቁጥሪ ናይ ሰባት እዩ ኣብዛ ዓይነት ዓውድታት ነጥፋት ሕብረተሰብና ነዚ ክትውፈ ዝገበረካ ትምስተማሃርካ ዲ ድሓረይ ወላ ትወኒዩ ክትውፈ ማለሲ ቀባይ ኮንካ ትነብርሱ ሙፋይ እንደይ በትናተ ኤክሳይትሪዮ ከለኹ I don't know ትናይሙ ፋይ ነገር ደለው አይመስለን ምክንያቱም ተፈትዎ ነገር ክትገብር መኻል ወይካ በትፈትዎ ነገራት ክትነብርሞ ደይጣሰካ መሆኑ መፍላት እቲ بالክስታዩ instead of sacrifice ጽቦ ነገርዩ ማለት ከም እድል ይቆጽሮ in a way እቲ ቻሌንጅ بزح كستاي ديبلو تي كالتشر بزح مسنطرب كستاي ابدي قبر ህብረተሰብ ክትነብር ምፍታን ግን ናቱ ጽባእ ኣለዎ ናቱ ቻሌንጅ ኣለዎ ግን ተፈትዎ ነገር ስለዝሆነ ከም ሳክሪፋይስ አይቆጥሮ ነው ጽቦ ነገር ወይ ከአድለኛ የጥራይ ያቀብል ተኸል መስለኝ يواي تبغى بل أنا خلنا زنت جلس كأنه بقمة نمو فاي وسيدة يعني إحنا نتامويا أفتنا نتسب نتامويا خانة تدليت كحس كام مراش برجعني إيش تمو فاي تدليا I know سخامويا وسلز خون كايت بلاني هتقال أنت تدليا سلز حسي هو تي challenge عنده تي challenge of course أب علو recognize مهوان بخمي من قد خا recognize تقوين تي رديت نايت ህብረተሰብ ብዛዕባ ስነጥበብ ብኸመይ ማሻአላ በቲ ልክዓዊ ዝኾነ መንገዲ ዲዩነቲ ስነጥበብ of course እቲ ቀባአዲዩ ገለዲዩ ኩሉስ ግን አፍቲ ዕምቆት ደለው አራያ ናይ ስነጥበብ ናይ ገለ እቲ እድል ዋላ ስለዘይ ነበረ ገለ እቲ ቻሌንጅ ህሉ ግን ዋላ ንስ part of ናይቲ creativity እዩ እቲ ቻሌንጅ ንባሉ ስለዚህ ከም ክስታይ ካሲ አና ካነ ሐቀት ሐሽ ከምዚ አይተሸገርኩ ካብ ቤት ትምህርቲ ካብ ድወጽ ዳርጋ ኩለን ድገበርኩ ነገራት ብናቴ ምርጫ ዝገበርኩ ነገራት ከምዚ ተሸጊረ ወይ ገለገለ ዳተው ወይ አይኮነን ኤግዚቢሽን ካብ ዝገበርኩሉ ደሃን ተቀባልነት ህልዎ ቤት ትምህርቲ ብጽቦ ደረጃ ተመሪያው ወሴ ኤርትራ መስአተው ከማን በስነጥበብ ናበር ነረ ገለመለ ከምዚ ክሪዮ ከለሁሲ አክታይሽ አይተሸገርኩ በጀካ ማለት ሲት ሐፈሻዊ ናይ ፖለቲካዊ ጉዳያት ወይ ናይ ሴንሰርሺፕ ናይ ገለገለ ተዘይኮይኑ ከም had a creative person see ብዙ ተሸጊራ ክብል ሲይ አይከለኔ to be honest ቋንኔ ኣብ ትቕጽል ሕቶሲ ኣስፊሕና ክንዛተሪ ክነዕልል ዝደልየ ኢንሻአላህ ከምዚ ብግሩህ መንፈስ ኣነ ብግርህና ሓተከ ከምዚ ንቕብኣ ድኦ መሲለ ፍጺመ ክቐርብ አይደልኒ ትኸምኡ መሲልካ ምቕራብ ኣባና ኣብ ሓደ ሓደ ሰባት ኣብ ኤርትራ ዝርአ ኣይፍቶን እዩ
نخنردو بزح مدرخاتنا هيوت كنحلف يقبعنا نيرو مزبز حجي كريو خلقو مسرعة التمرتي أبز التحاحاز نتفذات هتسانات أبز النطلو قدايات للزرة ثم هتسانات النطلو تعينت مس حبري مس كبابي مس أكبابي مس انسساتات مس تفترو زلوهم ليلا أزجو عم يقصلو زخون كما يلوم دحر نغب يردو كبل كاللخو كالو أخوانا نسلا زخوني قروح كم عالمي مالتي بهبلني كب آخري ناتي فرقم وسدا بزخون قب آخيدي جالري اسمه صح بهبلن بزخون عدي جن كم حبرة السبس خمزي كابتوم كالوت عودتات سنة باب مسك بأزلنا ليلة دروتي ليزام نحنا حجي مستعودي كلالينا زخلو نجارات وينتفتات كنا معبلهم نخل نيرنادو انتي زعمسوا اليوم يروم سلمتي تدرت خوين سمعك ناتك تعزبتي كباي خاطر عود انه عمدات لزغبرك بزعمت تعلني بنا ارتفاع كونتكست توسيتنا يو سنطبب كم بحالي አለው ማለት ኢደ ጥበባት አለው ናይ ቤተ ክርስቲያን ስዕሊ ፍሉጥዩ ተህብረተሰብ ሲን ጥባስ ሐድሽ አይኮነን honestly ግን እንታይና ኸንብል ንኽእል እቲ ካለ አይነት ቅድታት እቲ ቅብአ በገፊሑ ማዓት አውድለዎ ናቱ ታሪኽ አለዎ ካብ እቲ ዩኒቨርሳል አሙሉ ዓለም ደሎ ናይ ስነ ጥበብ አካይዳን ገለንገለን አብኡ ድሩትነት አለው እቲ ተሞክሮና ወይ ፍልጠትና whatever ካልአይ ነገር ከ አብ ሁሉም እዚ አብ ካል ዓለማት ናይ ስነ ጥበብ ካልቸር ወይ ባህሊ ካብ ቤት ትምህርቲ ዝጅምር ካብ ናሽቶም بفلاي زحلف 100 عام ወይ زحلف انتر بحال اسراشه زمان زي 20th century جميركاس دارغا ابتي كاريكولم اتيوس ምክንያቱ ንሶም ከማን ካብ ተሞክሮም እንታዮም ሚስቱ ገበርዎ አቤት ትምህርት ስለዘይነበረ ከም ካሪኩለም ስለዘይነበረ ናይ ውህዳት እዩ እቲ ስነ ጥበብ ንባሉ ወይ በክላስ ወይ በሃይማኖት ደረጃ በገለ እንዳበለ ድሩትነት ነይርዎ ጭሩ ገፊሩ ጃ ሙሉ ዓለም ኣብ ካሪኩለም ስለዛኣተወ ከም ዝኾነ አይነት ትምህርቲ አትዩ ኣብ ቆልዕነቶም ስለዘስተ ናይ ምስትምዓር ወይ ካናይ ምድግጋም ነገራት ስለዘሎ ክሪኦ ከለው አይህድሾምን ነታ ተረዳአቶም ነገር ቀልጢፎም ፒክ ገብሩ ማለት እዩ አብናትና ግን ክልተ ነገር እዩ ሓደ ኣብቲ የለን ኣብቲ ካሪኩለም ከም በጣም ካብቶም ድታሓቱ ናይ አይነት ትምህርቲ እዩ ዋላ ኣብቲ ካሪኩለም አትዩን ከሎ ወይ መምህር ተመዲቡን ከሎ አማን መብዛሕትኡ ግዜ ከም ናይ አረፍቲ ግዜ እዩ ድውሰድ ናይ ሙዚቃ ናይ ስዕሊ ስፖርት ቋቁሩ በሃይሽ ዳርጋ ኩሉ ሰበን ቃሳስ ገለመለ እንጂ ሓደ ንሱ እዩ ናቱ ሙግዳል ደምጾ ነገር ካልአይ ግን ኣብ ገለ ደረጃ መስበጽሐ ኣብ ኤርትራ እቲ ናይ ስነ ጥበብ ዳይሬክሽን በሙሉ ምስ ፕሮፓጋንዳ ተተሓዘ ስለዚህ እቲ ናይ ምስትምዓር ዳይሬክሽን ሽፍት ገይሩት ኣብ ሓንቲ ጥራይ መጽያ ካላሽን ባንዴራ ገለመለ ገለ እጂ ዋላቶም መንእስያት ከሐስቡ ከለው ኩልሻ ስነ ጥበብ ክባል ከሎ ባንዴራ ካላሽን ገለ ኣብቲ ዕምቀት ደለው መዓልታዊ ህይወትና ናይ ምርአይ ናይ ከሙ ሪፍሌክሽን መሆኑ ገለመለ እጂ እሱታት ገለ አጽቢብዎ ኣብቲ ከቨሬጅ ናይ ሚዲያ ድመጽ እሱ ጥራይ ስለዚህ አይነግፉሃን ኢና ስለዚህ ቶም ካል አይነት ስነ ጥበብ ምስ ሃገራዊነት ዳይ ተተሓዘ ይባሃል ወይ ገለመለ ኸውን ሽዑቲ ተሞክሮና እንዳታሐተ ዳርጋ ናብ ምጥፋ ደረጃ ገጾ ኸይድ ማለት ነው እዚያን ኮይና ንስማዓነተን ምክንያታት እቲ ድሩትነት ደምጾ ምስቲ ማሕበር ፖለቲካውስ ኩነታት ናይቲ ሕብረተሰቡን ይተሓሓዝ እዩ ኢና ነው ክንብል ምሽ ሓቂ ምስቲ መነባ ምስቲ ህይወት
ቀዳምነታት ናይ ህይወታት ውን ክነተሓሕዞን ንኽእል መስለኒ ባልከስ እንድሕር ሓሊፍናያ ከምዚ ኢልና ኸብዕለልና ኣላ እዚ ቅብኣን ምስትምቓር ትምህርቲ የድልየና ዶ ሓገዝ የድልየና ዶ ናብኡ ዝወስድ መንገዲ ኣሎ ዶ ከም ዝኾነ ዓይነት ሰብጀክት እዩ ሓንቲ እንታይ ዝተጋነነ ኣረኣያ ናይ ቅብኣ ኣብቲ ህብረተሰብ ኣሎ ምሳሌ ኣብስትራክት ክበሃል ከሎ ከምዚ እቲ ዝዓበየ ናይ መወዳእታ ደረጃ ናይ ስነ ጥበብ ከምዚ PhD ናይ ስነ ጥበብ ወይ ገለመለ ከምዚ ሕጂ እቲ እሱ ናይ ርድኢት ፀገም እዩ ምክንያቱ ክትመሃሮ ዘለካ ነገራት እዚአለ ኢንፎርሜሽን ብፎርማሊ ኢንፎርማሊ ክትመሃሮ ነገር ስለዚ ሓደ እቶም ስነ ጥበባውያን ብትምህርቲ መብዛሕትአና ብትምህርቲ ስለዘይመፃና ክበሃል ከሎ እቲ ብዙሕ ዲስቶርትድ ዝኾነ ኢንፎርሜሽን ተዋሂቡ ኣብቲ ሚድያ ብፍላይቶም እንታይ ይበሃል ብዙሕ ከቨሬጅ ዝነበሮም ሰኣልቲ ነቲ ናይ ስነ ጥበብ ኣፍልጦ ብዘይከውን ዳይሬክሽን ቀይሮም ኣብቲ ህብረተሰብ ኮንፊውዥን ትፈጠሩ ኮይኑ ስማዕና ኣነ ከም ዝርዳእ ተዘይኮይኑ ከም ዝኾነ ዓይነት ትምህርቲ ስነ ጽሑፍ ሕጂ ዝቐለለ ዝቐረበ መወዳደርቲ ክንገብረሉ ንኽእል ነገር እሱ ኩሉ ሰብ መጽሓፍ ከንብብ ይኽእል ሓንሳብ ፊደላቱን ከንብብ ምስ ጀመረ ስነ ጽሑፍ ንኽተስተማቕር ብዙሕ ምንባብ ብዛዕባ ስነ ጽሑፍ ዝንገሩ ወይ ከዓ በቶም ጸሓፍቲ ወይ ከዓ በቶም ፈላጣት ብዛዕባ ስነ ጽሑፍ ዝንገሩ ኣብ ሬድዮ ንሰምዕ ገለመለከ ምስታት እሱ ናይቲ ናይ ምስትምቓር ኣቕምና የማዕብሎ እዩ ፍሉጥ እዩ ኸዓ ብዙሕ ሰብ ይርድኦ እዩ the same thing ምስ ቅብኣኻ እሱ እዩ ታሪክ ቅብኣ ኣሎ ዓይነታት ቅድታት ኣሎ ካበይ መፅኡ እንታይ ማለት እዩ ቋንቋ ብዓብዩ ኸዓ ቋንቋ ናይ ቅብኣ መሰረታዊ ነገራት ኣሎ ሙዚቃ ቋንቋ እዩ ቅብኣ ቋንቋ እዩ ብሕብሪ ብቅርፂ ብፎርም ብኮምፖዚሽን ገለ እንዳበልካ ዝኾነ ሰብ ክመሃሩ ዝኽእል ነገር ማለት እዩ ነዚ ነተን መሰረታዊ ፍልጠታት ንምሳሌ ሕጂ እተን መሰረታውያን ሕብርታት እንታይ እዩ እዚ ፍልጠት እዩ ስኢልካ ታለንትድ ስለ ዝኾንካ ትፈልጦ ነገር ኣይኮነን ምሻሎ ሳይንስ እዩ መሰረታዊ ሕብርታት ቀይሕ ቢጫ ሰማያዊ ኢልካ ምትንተን ፍልጠት እዩ ሳይንስ እዩ ከምኡ እንዳበለ እቲ ናይቲ ቋንቋ ዕምቀት እንዳገፈሐ እንዳዓመቐ ስትኸይድ ከሎ ትመሃሮ ነገር ስለዚ ብዝተወሰነ ደረጃ ኩልሻ ትምህርቲ የድልዮ እዩ ተሞክሮ የድልዮ እዩ ድሌት የድልዮ እዩ ንሱ ኸዓ ብሚድያታት ክዝረበሉ ኣገዳስነቱ ብዓብዩ ኸዓ እቲ ኣገዳስነቱ ክንገረሉ ኣለዎ ሕጂ ኣገዳስነቱ ተዘይተነጊሮም ብፍላይ ክንዓቢ ከለና ኣትሒትና እንተ ኣርኢናዮ ወይ ከዓ ሪፍሌክት ጌርና እንታይ ዝኾነ ቅብኣ እዩ ተተባሂልካ እንታይ ዝኾነ ቅብኣ እዩ ኢልካ ኢኻ ተዓቢ ኣገዳስነቱን ናቱ ኢምፓክት ኣብ ሶሳይቲ ኣብ መንፈሳዊ ህይወትና ገለን ብዛዕባ ፅባቐ ደሎ ክስታይ ከዓ እንዳተነግረ እንዳተምሃርካዮ ትኸይድካ ኸዓ እቲ ድሌት ኩሉ ሰብ ከኽብሮ ይፍትን ከምቲ ካልእ ሙዚቃ ስነ ጽሑፍ ብዛዕባ መጽሓፍ እጆ ከምኡ በሃል እዩ ብዛዕባ ቅብኣ ብዙሕ ከምኡ ዓይነት እንታይ ይበሃል ኣዌርነስ ኣይተገብረን ብዙሕ ከምቲ ዓንቲ ወይ ዝበልኩ ኸዓ እቲ ከቨሬጅ ዝተዋህቦ ኸዓ ብካልእ መንገዲ ስለ ዝነበረ ማለት ስለዚ ትምህርቲ የድልዮ እዩ ተመክሮ የድልዮ እዩ ኣገዳስነቱ ኸዓ ምግላፅ የገድስ እዩ እኩብ ናይ ኩሉ ነገራት እኩብ ናይ ኩሉ ነገር ሕጂ ነታ ቅይሲ ክንዘላ ንኽእል ኢና ማለት እዩ ነታ ደረፍቲ ጥራይ ስነ ጥበባውያን ዝመስለና ኣካል ንዓኣ ነጢርና هو درفتن فيديو فيلم خا مشالله مس فاشن ገጹ ዝኸይድ እዚ ሓንቲ ነገር እንተ ኣብኣ ክትመጽእ ትኽእል እቲ ኣብ ሓደ እዋን ዘሎ ሲስተም ንነፍሱ ክጥዕሞ ኢሎ ከም መሳርሒ ዝጥቀመሎም ነገራት እሞ ኸዓ
دحاشيلو ዝጥቀመሎም መሳርሕታት እንጂ ለምሳሌ ሙዚቃን ፊልምን ኣብ ኤርትራ ተንቀንዲ መጠቀሚ ናይ ፕሮፓጋንዳ ክስታይ እንጂ ናተን ኣገዳስነት ይብርትዕ ካብ ናይ ስእልን ምናልባት ስነ ጽሑፍካ ምስኡ ኸይዲ ጋዜጠኛታት ሕጂ it depends on that ማለት ግን ኣገዳስነቱ ግን ኩላህና ክንፈልጥ ኣለና ና ሓደ ህብረተሰብ ብዘይ ዚአን ናይ ስነ ጥበብ ኣውድታት ፍርቂ ህብረተሰብ ፍርቂ ኮንሽስነስ ፍልጠት ጥራይ ወይ ሳይንስ ጥራይ ክስታይ ኮነን ወይ ከዓ ኢኮኖሚ ሃብቲ ገለ ጥራይ ኮነን እዘን ሓደ ህብረተሰብ ሙሉ ድኸውን ብስነ ጥበብ ብፍልጠት ቴክኖሎጂ በዚያን ኩለን በሓንሳብ ማዕረግ ከዓቢ ከሎ ትምልኡነት ናቱ የርኢ ስለዚ ኣገዳስነቱ ቀንዲ ክስመረሉ ደለዎ ሽዑቕ መጽኡ ተኻለ ሱፐር ከም ቀባኢ ሓደ ሰብ ሕጂ ንኣብነት ስራሕ ወይ ፍርያት ኢና ንብሎም ትግርኛ ሓቂ ፍርያት ወይ ስራሕ ናይ ሓደ ቀባኢ ኤግዛክትሊ ብድሕረ ባይቱ ይጽለዶ ማለት እቲ ቀባእስ ነቲ ብድሕረ ባይቱ ብዝሓለፈ ተመክሮ ህይወት ብገለሲ ይጽለዶ ትንሪኦ ቅባታት ናይ ሓደ ቀባኢ ንብሎሰ ይጽለው ጥራይ ደይኮነሲ ንሱ እምበሪ እንታይ ማለት እዩ ስነ ጥበብ ብሓፈሹ እቲ ኣብ ክፋሉ ናቱ ሰብጀክቲቪቲ ከምዚ ከም ሳይንስ ኣይኮነን ሳይንስ ፍልጠት እዩ ራሽናል እዩ ኦብጀክቲቭ እዩ ገለመለ ስነ ጥበብ ግን ናይቲ ውልቀ ሰብ ውልቀ አርቲስት ኩሉ ናቱ ሪፍሌክሽን ነቲ ኩንነት ከመይርዮ ናቱ ባክግራውንድ ናቱ ሳይኮሎጂ ናይዚ ኩሉ ሕውስዋስ ሪፍሌክሽን ስለዚ ክስታ ይጽለው ጥራይ ደይኮነስ ንሱ እዩ እቲ አርት ንባዕሉስ እሱ እዩ ናይቲ አርቲስት ተመክሮ ፍልጠት ባክግራውንድ በሙሉ ማለት እቲ አርት እቲ ስነ ጥበብ ባሕፍሹ ስለዚ ንሕና ምስቲ ተቐባኣይ ዘፍረዮ ስራሕ ክንተኣሳሰር ከለና ነቲ ድሕረ ባይቱ ንፍለጦ ኣይንፍለጦ ብዘይ ገድስ ንላለዮ ንኽእል ኢና ናብቲ መልእኽቱ ክንከይድ ንኽእል ኢና ናብቲ ስምዒቱ ክንኣቱ ንኽእል ኢና እምበር ካብ ካልእ ድሕረ በቲ ዝመጾ ድሕረ ባይታ ዘሰይም ድሕረ ባይታ ስለ ዘለና ኣይኮንናን ቅብኣ ነስተማቕር ነታሕት እዚኣ ሕቶና ንምምጻእ ከምዚ ስለምንታይ እንታይ ዳይና ኮይና ብቫንጎግ ንጽለል እንታይ ዳይና ኮይና ምስ ፒካሶ ሪሌት ንገብር እንታይ ኮይና ኢና ምስቶም ብዙሓት ቀባእትስ ሪሌት ንገብር ምስ ኦስካር ሞነት ኮይና ኢና ሪሌት ንገብር ከምኡ እየ ዘሕቶም እዚኣ ኣዋ ንሱ ግን እንታይ እዩ ናይቲ እቲ ኔቸር ናይቲ አርት እሱ ስለ ዝኾነ እዩ ምክንያቱ እቲ አርቲስት ንሱ ድፈትዎ ዝተረድኦ ነገር ጥራይ ክገብር ይኽእል ዛትስ ዋይ ብዙሕ ግዜ ብዛዕባ ናጽነት ናይ ስነ ጥበባውያን ክሕተት ከሎ አሌት ቢት sometimes አሌት ቢት ኤግዛጀሬትድ ይኸውን እዩ ወይ ከዓ ዲስቶርትድ ይኸውን ይኽእል እዩ ግን እቲ ናጽነት ናይቲ ቀባኣይ ወይ ሰኣላይ ቀንዲ ኣገዳሲ ነገር እዩ ዝተረድኦ ዝተሰምዖ ሓድሽ መንገዲ ናይ ምፍጣር ናይ ገለ ነገራት ዝመጽእ ምክንያቱ ናቱ ኢንዲቪጁዋል ተመክሮ ስለ ዝኾነ እዩ ስለዚ እሱ ኣገዳሲ እዩ ከመይ ግን ነስተማቕሮ ምሳሌ ሓበሻ ኮይንካስ ንፒካሶ ከመይ ጌርካ ተስተማቕሮ ተይልኪ እታ ናይ ዓንተዋይ ሕቶ ክትመጽእ ሓደ ትምህርቲ ምክንያቱ ትመሃሮ ነገር ስለ ዝኾነ እዩ ፈጺሙ ምስቲ ዳዕባኻሉ ቅዲ ዘይከይድ ሓድሽ ዓይነት ስነ ጥበብ ክመጽእ ከሎ ትስምብዲኻ ወይ ከዓ ትርሃኢኻ ወይ ከዓ ዘሪቨርስኻ ሾክ ገብረካ ይኸውን ግን it is balance ገለ ኣቐዲሙስ ገለ ፍልጠት ክህልወካ ኣለዎ ተማይርካ ሕጂ I'm sure ቫን ጎግ ተዘይዝረበሉ ነይሩ ምስቲ ናትና ተመክሮ ናይ ስነ ጥበብሲ ንቫን ጎግ እዚ ኮ ቫን ጎግ ስለ ዝኾነ ኢኻ ትፈትዎ ዘለኻ ተረዲእካ ኣይኮነን to be honest ዋላ ንሕጂ ከም ስነ ጥበባዊሲ ንፒካሶስ ምስተማሃርኩ ገለገለ ከስተማቕሮ ጀሚረ እምበር መጀመርያ ንሪኦ ከለና ዋላ ቤት ትምህርቲ ንላገጸሉ ነይሩ ነዚ ኸ ስነ ጥበብ ብሎ ገለገለ ትብል ኢኻ honestly
ስለዚህ ትምህርቲ የድልዩ መደባት ብዛዕቡ ዝተሰርሑ መደባት እንታይ ስለምንታይ ከምኡ ኮይኑ ሪፍሌክሽንስ ናይ ካልኦት ናይ ፈላጣት ናይ ኤክስፐርትስ ዘረባ ገለ ትፈልጥ ከለኻ እንዳገፋህ ዝኸይድ እንዳማዕበልካዮ ትኸይድ ነገር ናትካ ኢንዲቪጁዋል ቴስትስ እጅን ምሳሌ 10,000 ፈሊጥካ ስቲል ቫንጎ ከይትፈትዎ ትኽእል ኢኻ በቃ ንዓኻሲ ብውልቂ ተኽብሮ ትኸውን ትኽእል ግን ኣነ ካብ ቫንጎስ ፒካሶ ፈቱ ትብል ትኽእል ኢኻ እዚ እሱ እቲ ኔቸር ናይ ስነ ጥበብ ናትካ ቴስት ኣለካ ምክንያቱ ተስተማቐር ከለኻ ከማ ብናትካ ድሕረ ባይታ ብኡ ኢኻ ተስተማቐር ፕላስ ምስቲ ዘለካ ፍልጠት ድሕረ ባይታኻ ገለ ስለዚ እቲ ሳላይ ክሰርሕ ከሎ ከምኡ ተስተማቐር ከለኻ ከማ ዘ ሴም ቲንግ ግን እቲ ፍልጠት ኩሉ ሻ ኣቦቱ ክህልው ኣለዎ ባህለ That's good. كملسك هذا عندنا نافقك هذا هو نافق نافق ناينا كلنا ناينا عقل باريسي بس ما عندنا إفراز مرزودي كستاي تكبر لا تدقنا النمبري كنت في الكيرات والنمبر كما يعجب بس أنا حابي زل غاسل نمبرني زو عسي عندنا قصة صايد يا أخي عقلية لينا يا أخي نمارس كبأ قوينا نعم قدينا ترايكن كيد كنا بدينا خوين إذا سمعني أب إيرتران كلها سمكا أب سنة أبوا وصراحة نزقدو سبعات كان زغلكوها نعين خلوت كمان قلب تي ما حدش هيكونن نزبز حفاش كتلالي لو اتخيل مدرخات قم نيري لي عمن أنا نبع عليه أكل نايتي زينة وميديا سلز نبركم عادتي بزي كاتب بولك غاتا كايدوز نبركا إكزيبيشنات حدا خفتهم بولكم بزوح إكزيبيشنات زكايد وقباتي خاب إرتاح بولكم سي بزوح صراحتهم ما بإكزيبيشن بغد سأل زغربو زنورو كم كالتشر ونسي زقرم كالتشرين عايكم دل بزوح صراحة كاب مراخبي بزحان شفني كيركب زغبروس انتاي داي نيرو تاخوين ناينا تحفاشي كم تزدقاقم مسل بباو صراحة ناي كالت ريزي نبلا كان نبرنا انتاي ترغيبو كم تعانتو يدبالكو هيو اتي سيستم مالت አሸጋሪው ነው ሁሉ ነቲ ናጽነት ናይ ማለት ፍሉጥ ነገር ስለዘሆነ በውልቃይ ግን ተሞክሮ እንታ ያኔራ መጀመሪያ መስመራ መስመጻሁ አቲ መጀመሪያ አመታት 2-3 አመታት መስመጻሁ ኤግዚቢሽን ከገብር ጀምራ ማለት እቱ ይላክ ከሰራ ጀመርኩ መጀመሪያ ከምህር ጀምራ አፍቲናይ TTI ያለሽ ቀስላ በልኩ ስቱዲዮ ሴትአፕ ገራ ከሰራ ጀምራ ሾው ቀጻሊ ዳርጋ አመታዊ ተዋሃደ ኤግዚቢሽን አትቆጥር አፍተን መጀመሪያ 2000 حدن ከለ አቡታት ከባቢ ተን መጀመሪያ ደገበር ኮነ ኤግዚቢሽናት ካብ አና እጂ ከምዚ ብዙ አብ مواء advertisement كستاي كونكو personally ብዙ አቅሜ በላይ ግን አንደበት መጽኦም ነው ጋዜጠኛታት ካብ እንዳዜና how I was interesting and started home interview ከሮም መለዮም ገለመለ ገለ ከይዶም ተተጸበሁ አይመጸም አብ አይተፈነው እንጂ was weird okay ሀቲተዮም አይኮንኩም ገለመለ ግን አይ ተፈነው ድህሪ አመት ወይ ገለኻ ኸውን ቦልቂ ኻድ ፈልጦ ጋዜጠኛ መደብን ሳይክሰረፍ ደልዩ ስቱዲዮ መጽዩ መደባት ሰሪሑ ገለመለኻ ሒዞ ኸይድሱኻ ተተጸበኹ ሳኻይ ተፈነውት ስለዚህ ምናልባሽ እንታይ ደብል እቲ አነድ ሰርሖ አይነት ቀዲ ምስቲ ናይቲ ሲስተም ናይ አድቨርታይዝ ናይ ፕሮፓጋንዳ ስታይ ከይድን ምናልባሽ አንጻር ናይ ቴክስታይክ ከይድ ኸል ኸውን እቲ nothing political ስታይ የብሉን ግን ከሙ ኸውን ኸል ከምዚ ሀገራዊነት ደይብሉ ገለ ሓንሳብ ከሙ ሰምዐ ካፍቲ ሚኒስትሪ ዜና ከሙታት መጽዩ ጂ ሀገራዊነት ደይብሉ ስነ ጥበብ ስለዝነበረ
أفتي كفريج ناي ميديا يمسني نيو توم صحافت جن غازيتانيا هاد أب غازيتا سو بصحف جن توصلنا جزء توم نباك إنترست زخونو أبارت نسيهم سرحوا باب غازيتا دوصل لو صحفات صبو أرتيكلاتن قالن أجتي هبرة سبكا كمزي كلالي تقوينو بفلاي باب تلفزيون كتمثال لك أنا باب تلفزيون مسي فلتني أنا موداتا كلمة موسى يجن حسب باب تلفزيون كل كليلة بدأ رواية ترافن مالته يتمغنيات السيوف وانت خير إتا أي حلفة كان يزي أتا هجرة نزي بلو مخام نسيت أنتي كتهلي وي هجرة وزخون مالتي تسرعات أجن أنا وين بدل أقول سبسي دايركت أنت زربا وسيد واش وقت هيدا أخوينو هجرة ونزي سمع زقباينا كتسمع سلت خيل أنتي تحسيبه زعكن بحسب هو صار نتي بروباغندا مالتي بروباغندا نتي سيستم مثالي جقول لنا وين بلو زلنا قداي مالتي هاجراوي አገልግሎት سي كم حدا مللي ناي تراكس تايتغيرو كم زي دوغ لملغل بحاللو نخمو دنصبارو نتي وتادر نتوج كم زي كمو يتسريو حلوف حالفهم كمان نتوم سالتي أنا أدل غير أفتي نابتي educational parts أتيس لزنبركو أي تقدركم نافتي propaganda سر اليوم بقولكم بدليتهم نتي attention مركبي لهم أو كم ودا أتولو فما بزحت يوم مشاكل توم بزحت يوم سألتيجن في اللي توم منسيات بشو ما قرقلو زي هاجرا قرقلوت موها تأتي مكل خال تأكيبهم كم قديتها بقى نو كم propaganda كم سر هم تغير سلازي تي هاجراوينت نايتي ناي ministry زينا نهاجراوينت معكني نازئن نتمنى سيافتي تداوين ودلو كوناتات نو كم صبو غيركا كالاشن بانديران غلنغلن እንዳስራሃ ብሬኖሽ መግባሪ እጂ እድል ገሪያ አልከሙ አይተሳተፍኩም ወይ አይተገደድኩም ቢሆንስ ግን እሱ ይወጥቲ ሀገራዊነት ይባል ናይካ ሀገራዊነት ማለት ጋ ሁሉ መነባብሮ እቲ ክንውነት ናይቲ ህብረተሰብ ምስተውዓል ምርአይ ኖሃ ማህር ሱኻ ወሰን ይብሉ ናጽነት ናይቲ ሰዓላ ያለው እቲ ኩንነት ጋ ከም ዘለው ምርአይ أنا خابهم يتسرحني أنا ما أدري. أب على رؤوان كبأت ونتي أب حدا تحبرت سب أبزلو بوتا تهجرون نتي كمان أبزي بوتا عندنا هم تكمل لا مهنياتو زي بوتا أخوي ناس اللي تتحزت قمت تزبلت زربع أجي هجراوي كون كان قال لهم سلا بقى أخو حزو خاخد كل خوي ساخن شيلد لازم تكمل بزحات سبات كم زخونة أكل سنة بباوي صراح كم زخونة يكون أكل سنة بب تي كباسي زي عمس كم زقالس ناس النت كم زقوي قالخ أكلوا مخانوس انتي تنقرنا كتاريخ سي كباون نحبرة السبسي أبتحما أوانو زتسقو حيل ديو خمت خالص سنة بباوي صراحات نعطى أبركتو سي قبر ديو I think كل شيء خموي سنة بابكو بتفترو ست ريفلكشن نايتي جيزة نايتي هبرتسب نايتي زلوا جيزة دان صباراوي بتيلو جيتي كم دليت كا كاتيجورايز تقولوا نزي وصبوا مغنياتو خمس سلاز جبر زي برجال عملت بلوي كونا بعرف شو قل هذا ترند ناي ويكا direction أي سنتبه resistance means أب كوناتات كم زي زلنا أيو عينات كوناتات كم سخلو أنصار لك خمتي سخونة سب نو أمبي أنا توسيع اللي قيلو قالوا براتلعل قالوا أنصار الصحف قالوا يكاله resistance مالتي الجين السو حدا من قديو doesn't mean that كم زي هاجراوينت ده هاجراوينت ريكونسي nature ناي ودسة كوتس أخلو مبيدبللو
مسارحي زخونه اب ايدو زلو عمو زخونه مسارحي يزلل الجس نطبب كا توليو كم زخون عينت means of expression صحوف موسيقى زخونه لان زخونه سبكا ينغركاني كمو كتجبر انت دا خوين كا سئلكا አይተቃለስ እንደ ሀብስ ነጥበብካ ክትባልካ ዝሆነ ሰብካ መሰለኝ ብሎ ከመብለካ ናቱ it is your own freedom of expression ዘገድደካ የለም ዘህዘካ ኃይል ስለዚህ ከምታ ተረዳት ካገርካ ነቲ ሬዚስተንስ በመንገድካ ሪፍሌክት ትገብር እዛኻ ኣብ ታሪክ ስነጥበብ ሙሉ ዓለም ዝተራይ ፒካሶ ገርኒካ ሰሪሑ ጄሪኮ ብዛዕባ ስደት ናይ አልጄሪያውያን ኣብ ስደት ማይ ክጥሕሉ ከለው ዝነበረ ኩነታት ሲሉ እዚ ኣብ ሙሉ history of art ዘሎዩ ዝغيድ ይኻ ግን ምትንካፍ ወይ ካርዲት ናይቲ አርቲስት ቀንድ በዓሉ ይድመጽ ዝንገሮ ነገር አይኮነም ገድሊ በዓቢው ገድሊ ናይ ኤርትራ ብረታዊ ቃልሲ በኸሙ ጠቀይሙ እዩ ምክንያቱ ቶም ሰአልቲ ኣብ ውሽጢ ዝነበሩ ነቲ ኩነታት ነቲ ካላሽ እንገላ ክሰርሑ ከለውኮ ሽዑ ዝነበሩ ህይወት ግን ሃገር መስኮንካ ኔሽን መስኮንካ ግን ብረት ገለ ይኮነን ካልታ ዳይሬክሽን ካ መጽ እጂ አቡ ዩቲ ኮንፊውዥን ደፈጠር እምበር ሁሉ አይነት ስነጥበብ ነታ ሃገር ነቲ ካልቸር ክታብ ዝጠቅም ኩልሻ ሃገራዊ ዝኾነ ሰብካ ካታጎራይዝ ያገብራልካን anyway በዚአን ጌርናስ ናብታ ሰንሰርሺፕ ገለ ክባሃል ከሎ ወይ ገለ ደትብል ማለት ገብገብ ገለ ደብለካ ከም ስነጥበባዊ ይብለካ እምበሪ ይብለካ ጥራይ يبليو ምክንያቱስ ታዝኸፈት ስነጥበባው ትወርድ እሳ ታዛቤት ማህነኦ ናይ ስነጥበባዊ ሴንሰርሺፕ ድኽነት አይሽ ካብ ሴንሰርሺፕ ህብርሲንካ ሞር ክሬቲቭ ተኸውን ምናልባሽ እዚ ማቴሪያል አይ ስለተካን ካለ ማቴሪያል ትደሊ ገለ ሴንሰርሺፕ ግን የብላን ካለ መለሳይ ካብ ምስ ብዙሓት ወላ ኣብ ግዜ ቅድሚ ብረታዊ ቃልሲ ኤርትራ ህዝቢ ኤርትራ ማለት እዩ ብረታዊ ቃልሲ ህዝቢ ኤርትራ ኣብ ግዜ ፌደሬሽን ቅድሚኡ ወላ ድሕሪኡ እቲ ስነጥበብ ኣብ ኤርትራ ሲ በቃ ብሰለሎ ናይ ሴንሰርሺፕ ሲ ክሳብ ሕጂ ኣይወፀሉን ሰለሎ ናይ ሴንሰርሺፕ ክዕልሉ ከለው ከም በዓል ዓብይ አቦና ንጉሴ ሃይለ መንሳይ ናይ ሱሳታት ናይ ሓምሳታት ናይ ሰበባው ስራሕቶም ክዕሉና ከለው ሕጂ ወንቲ ሙዚቃንቲ ድራማንቲ ፊልም ስለዝኾነ ዕዙዛት ተበሰብ ናታቱ ሰበባውያን እዮም ግን ተሰንሰርሺፕ ፍጹም በቃ መብረዘይ ረኸበይ ወቅቲ ንዓኻ ኣይኮንኮን ክነግረካ ስኻ ስነጥበባው ነቲ ሰማዒና ንምርዳይ ከም ኩሉ ስራሕ ሕጂ ቅብኣትኸ ከምዚ ዓይነት መስገደል يحلف له ناي سنسرشيب مسكدل نقبأتك كما يوس قال لي ناتي رأى قال لي نقول لا of course نقول له ايكونن سنطبب سرعات موها تي سيستم كو دفرو ነገር ኮስ ነቲ አርት ኮ በጣም ይድፈርሆ አይኮነን ነቲ ስነጥበብ ብለኪ ናይ መርዓ ካርድ ኮ ብሴንሰርሺፕ ይዳሃል ዝኾነ ዓይነት ከምዚ ካርድ ክትዕድል ተደሊኻ ናይ ግድን ሴንሰርሺፕ አቱ ገለ እጂ ክሳብ ክንዱ ይወሪዱ ናይ ቁርብተ ናትናንታ ኣብቲ ናይ ቅብኣ ታዳሓሸት ነገር እንታይ እቲ ሴንሰር ድገብር ሰብ ብውልቂ ሓደ እዩ ነይሩኻ ሓደ ሰብ ጥራይ ነይሩ ኣነ ከም ዝርዳእኒ ወይ ከዓ ኸይድ ከለኹስ ሓደ ሰብ ጥራይ ሞ ነዚ ሙሉ ሃገር ድመፅእ ፍርያት ብስነ ጽሑፍ ብድራማ ብገለ ሓደ ሰብ ይሰርሖ ነይሩ ሕጂ ናትና ታዝቐለ እንታይ ግዜ ኣይትወስድ ምክንያቱ ምርኣያ ስለዚ እስከምዚ
ገጻ ታንቢብካ ገለመለ ስለዚ ጽናሕ ገለገለ ክትበሃል ቁሩብታይ ዕድል ረኺብና በኣ ምክንያቱ እቲ ቪዥዋል አርት ምዃኑ ርእይ ኣቢሎም እሞ ከዓ ውሕዳት ኢና ኤግዚቢሽን ድገብርሲ ብዙሕ ኣይኮነን ድመጽእ ኣብ ወሬ ሓንሳብ ምናልባሽ ተመጽኦ ማለት እዩ ወይ እጂ እታ ናይ ግዜ ነገር እቲ ቪዥዋል አርት ምዃኑ ኣድቫንቴጅ ይብልና ስለዚ ርእይ ኣቢሉ በቃ ዜን ጽባሕ ምጻ ድሕር ጽባሕ ምጻ ትበሃል ትኸይድ ገለ ካልእ ከዓ እቲ ኣፍልጦ ደይ ምህላው ዋላ እቲ ሴንሰር ትገብር ሰብ ኣፍልጦ ይብሉን ብዛዕባ ስነ ጥበብ ስለዚ እታ ክልተ ሰለስተ ነገራት ዝነግረና ጥሩሑ ዝኾነ ሰብ ዝኾነ ከዓ ከምዚ ባንዴራ ካርታ ከምዚ ዝረኣያ ነገራት ምሽ ኣለዋ ከምኡ ምስ ፖለቲካ ናይ ኤርትራ ዩዚፍ ፍጥረት ማለት ጥሩሑ ዝተሳእለ ሰብ ከይከውን ኦኬ እወሱ ቀንዲ ክስታይ እዚ ኑድ ገለመለ እጂ ንዓናት ኣብ ስነ ጥበብ እዚ ኑድ ሲት ይዛዕበ ሰብጀክት ብጣዕሚ ናድፈቶ ምሽ ኣሎ ጽባነ ገለመለ በትን ሲት ሰርሖ ያይ እጂ ንሳ ገሪፍና እጂ መዋልና ሲ ከሞ ኖት ጥሩሑ ኢነሰንስ ከምዚ ናይ ክስታይ ጥራይ ይኮነ ዝኾነ በቃ ጥራሕ ሰብ ገለ ክሰራ ይትፈልኒ ሳነግሩሃ ካለ እዚ ባንዴራ ብሄራት ነገራት ክመጽእ ከሎ ቁሩብተይ ስኽፍክፍ ድብሎ ነገር ተኮይኑ ሽገር ገለ ተዘይ ኮይኑ ግን እዚ ናትኩም ኣብስትራክት አርት ገለመለ ኢልካ ሰይሎም እንዳሕልፍዎ ብዙሕ ዲፕሊ ክሪኦ ስለዘይክእል ማለት እዩ እጂ ገለን ስራሓት እጂ ብኸምኡ ዳሕልፍ ኣለዋ ነቲ ኩነታት ሲ ጽቡቅ ገይሮም ክሪቲሳይዝ ዝገብር ስራሕ ግን ሓሊፉ ተራእዩ ግን ዋላፍቲ ህብረተሰብ ከዓ ብንጹር ስለዘይ ኣፍልጦ ስለዘይ ኣለካ ከይተራእየካ ዳሕልፍ ስራሓት ኣሎ ተቐባይናቱ መልእኽቲ ተሰጥዎ ከሎ እወ በቃ አትሊስት ወጸልካ ማለት ይምበር ታሪክ ከመን ክትወስድ ትሽገር ያቱ ቢሆነስት ስለዚህ ሲ ዝኾነ ስራሕ ብደይ ሴንሰርሺፕ ሓሊፋ ኤግዚቢሽን ኣይትወጽነ ግን ተን እቲ ቅዲ ያነ ዝጥቀመሉ ዝነበርኩ ቁሩብ ኖት አብስትራክት ኣይኮነን ግን ሴሚ አብስትራክት ስለዝነበረ ፊግራቲቭ ቪው አሎ ዝረአይ ነገር ግን at the same time ከዓ ብዙ አይረአይም ስለዚህ የሐልፋ ነበር እቲ አቡ ደሎ መልእክት አና መልእክቲ ላይ ኮንኩል ሰራ ሰብ ከምዘ ህብል አለው ገለገለ አይሰራን ተረዳን ሰራ ዝራአዩ ይሪ ሶዲያ ያ በርኔሩ አሸጋሪ ነገር ከሰራም ዝደለዮም ነገራት ግን አይሰራም to be honest ዳብስኩን ነገራት ካ ብዙሃት አለው ስለምንታይ ከቲ ፈተና ይወሰድ ሪስክውን ክትወስዱን አሰካ ከብድ ስለዝኾነ ኸው ትርጉም ከማን ይብሉ ማለት ሲ ሓደ እቲ ኢምፓክት ዋላ ሪስክ ወሲድካ ከማን ደለዎ ኢምፓክት ብዙ ሃይነበረና አና ከምት ዝረዳኒ እጂ በብዙ መንገዱስ ከሙ አይነት ዋላ ከም አራያ ከማን በኸሙ አይሪዮን ይነር anyway this wala natsnet expression of freedom not is ለዘሆነ ተን ዝረዳ መንገዲ ገረዮ ነው ተን ዳልፍ ኮን ማለት ያ ኤርሜስ ቅድመ ምስጋርና ሲ ሓንቲ ህተውሃተ ከይደለ ሕጅን ኣብነትኻ ኣብዚ ትነብሮ ዘለኻ ኣብ ሽወድና ኣለኻ ኣምታይ ከተማ ኢኻ ተቐመጥካ ከተማሙላሊ ንቀድም ቨስተርቪክ ትባሃል ቨስተርቪክ ኦኬ ኣብ ቨስተርቪክ ተፈላለዩ እዋን ምርኢት ተካይዲኻ ምስቲ ምሕዳር ከተማ ዲና ክንብሎ ንኽእል ምስቲ ከተማ ሌላ ኣለካ ከም ኣርቲስት ናይቲ ከተማ ኢኻ ብዙሕ ንጥፈታት ተዓዚብ ኣለኹ ክትካይዶ ሕጂ ዝታት ኩሎም ስራኽዎ ብኤርትራ ከዓ ከም ዝሓለፈ ተን ዕድሜኻ ክሳብ ዝበፅሕካን ዘለኻ ነዚ ዓውደ እዚ ሲ ትነብሮ ኢኻ ሕጂ በዚ ይንበር ድዩ ኣብ ኤርትራኹን ኣብ ኤውሮጳኹን ሲ በዚ ዓውደ እዚ ከምዚ ገልጾ ፀኒሕና ትለይ ሕብረተሰብ ዘለዎ ሌላ ሕጂ ኮንሱመር ከዓ ኩሉ ኣለዎ ሓቀይ ዓዳጋይ ምትመሳጣይ ኣህላኻይ ነቲ ስኻ ትሰርሖ ተረዳኣይ ድዩ ዋጋኡ ዝሪእሉ ስራሕ ክኸውን ሊላ ሓሰብ ሕጂ ኣብ ኤርትራን ኣብ ኤውሮጳን ኩሉ ተቃሊልካ ዝሕጂ ትነብሮ ህይወት ብኡ ክንበር ይከኣል ዶ ቀባኣይ ኮይንካ ሲ ህይወት ክምራሕ ይከኣል ዶ ስለ ዝደጋገም ሕቶ ክመስል ኽእል ግን ዝናትኩም ኩሉ ኮይነ ስለ ዝረኸብኩ ወይኩም ዲስካስ ተበደለ እዋ ይካልዩ ማለት ሲ ዝነብሩ ለው بسؤالهم ترى زنابرو استوديو ارتستس كوينهم زنابرو بزوات ولا سدتنياتات ولا دقادي
سمتين غابيرترا أنا بسنة ببي إذا نبر نيرة أنت كالت يعقل قلوت بهاي إكستات الدقيركا بويز نبر نيرة أبكيني أخلقه بأرتيز نبر نيرة لا يكاليو جن مرجع هاي نات كام مرجع أفتي أداغا كما لو بخمي تسرح بهاي شيلكا كوميرشال ارتست كتكون تخيلها تي قد ብዙ አይነት كما غيرካ نتي براكتيس እንዳገበርካ ትነብር مسؤخا ካለ መናበር ስራሕ ፓርት ታይም ዲኻ ወይ ገለ ጌርካ ግን እቲ ቀንድ ነገር እንታዩ ብዛዕባ ስነ ጥበብ ደለካ ናትካ አራአያ ወይ ስታንድ እሱ ትድውስ ነው እጂ በከመይ ሃት ነበር ትደሊ አይ ቲንክ ናይ ምርጫ ጉዳይ and ናዓም ጉዳይ ስለዚህ ይካልዩ ግን በከመይ ሃት ደልዮ ይተቶ አምበር ይካልዩ አለው ስለዘለው ማለት ነው ዋላዚ ስደተኛ ጥራይ ስለዘኮን ካረ ይኮነስ አብዛ አዲ ጽምቦ ሪኮግናይዝድ ሆኑ ሰአልትለው ግን ፓርት ታይም ናይ ግድን ሓደ ስራሕ ሰረለው ምክንያቱ እቲ ናይ መሸጣ ባህል ናይ አርት ሬጉላር አይኮን ማለት ትሸይ ትኽል ጽባኸይ ትሸይ ትኽል ኤግዚቢሽን አምግባርካ እቲ ሲስተም ጽምቦ ነገሩ እንታይ እዚ ዝኾነ ፕሮጀክትስ ትወስድ once you are recognized you get different projects ትወስድ ግን ኩል ሻይ መጽን እዚ መናበሪኻ ተባሂልካ ይኮን ካም ፕሮጀክት ትወስድ ለማልት መጽፈውን ጽባህ ላይ ትገብር ሰልጠካናል ስለዚህ ኩል ሻይ ወይ አመማር ወይ አብገለ ስራ ፓርት ታይም ክትነጥፋለካ ነቲ እቲ ህይወት እቲ ሬጉላር ህይወት ከተልፈው እንታን እዚህ ኮይኑ ግን ጋለሪ ሰጅን ምሳሌ ካለ ነገር ታያለው አደ ጋለሪ ናትካ ሪፕሬዘንታቲቭ እንተሆይኑ ንዑ ጥራይ ተሰርሐሉ ሱ ኮሚሽኑ ወስድ እቲ ናይ መሸጣ ጉዳይ ናቱ ጉዳይ ኸውን ስራ ጥራይ ተሰራ እጂ ከምዝሃ ሓደ መንገዲው ምስቲናትካ ስራ ኢንተረስት ዘለዎ ጋለሪ እንተራኺብካ ማለት እዩ አብገሊው ጊዜ ወስድዩ አብገሊው ካ ድምድ ላይ እንደምትላይንካ ክህሉ ስለዚህ ተመንገድ ብዙ እዩ ግን ይካልዩ ነው ወይ ምክንያት ይሄን ቋዕኮና ምክንያት ኩሉ ጊዜ ተሐስቦ ከለሃስ አና خالق ስሊ ነርኒ ከብር ኸውን ኢለ ዝሐስብ ነረ ኤርሚያስ አብ ቅባታት ካአቲና በባሓደ خلعل ስንዴ መተፈተወኒ ዓቅም እንደሞ ምርድኡ እንደሞ አነ ቅባኻሪ ወጥረካ ዘኽእል ብቕዓት ናይ ምስትምቃር ቅባ ክበጽሕ ክንደይ ማሃረርኩ ትዘለኒ አሎ ጊዜ ሎ ሓደ መዓልቲ ግን ጆረዲ ያ ጀርመን ናይ ግድን ያ ናይ ክልተ ሰለስተ ዓመት ተሞክሮ ዲፕሊ ተንቢብ ከተጽኒያ ተንሚዚያ ማተሪኻ ከለመለ you can be in one of ስታክ ማለት ድካል ነገር ስለዚህ ተስፋ ገበር እጀትኻ ለምንታይ አብዝ ክመስል ስለዘይደሎኺ ትግርህ ይልካ ክንፈልጦ የድልናዩ بخم إنا حتى كأتي زحبر سناب زود عشل كيف كيا زير أنا بزغل خمان عبن كي أتوقفلو تمو يا خاخي راسكو خلو برتي لازم نبرك بقاتات كاجل يزرخو ولا بزمش متأخا قال أنا عايز اسمعني زرعين في اللياتي رئي أبحبري أبتي كبقاتاتي ملقتي تكسبريشن أبتي قد أتاي تبسبات تغينم سبات نايم وكالتات نبرتات قلت الصوتات بزح حتتات تمصالي ነገር አለ ግን ሎሜክ ፈሐቢልና ብንሌላ ስለዘብ አብታ ትዕመት ኤርትራት بالቅብአኻ አትኪረ ጥራይ ከዕልል ሎሚ አብአዝ ማዕኒ ምክንያቱ ዝያዳ ንሳስ ብዙሕ ነገር ጽየራላ ኢላ ሐስብና ብድፍረት ተሰማዕኒ ብዛዕባ ዝስማዕኒ ሓተካ ኢለ መዲበለኹ ናብኡ ቅድሚ መኻድና ግን ሓደ ከተላልየና ደልየት ኣብቲ ከተማ ኣብዛ ጥቐስካለይ ክደግማ ይክእልኒ ኣብ ጀርመን የዝቕመጥ ሾድ ኔምዩ ኣብቲ ከተማኻ ዘለካ ንጥፈታት ኣብቲ ዓዲ ከም ኣርቲስት እቲ ተቐባልነት ወላ ከም ሓድሽ መጻኢ ሞት ኮሚኒቲ ሃንጎፋይ ኢሉ ዝቕበል ኮሚኒቲ ምእታውካ ምክንያቱስ ከም ሓደ ኖርማል ወዲ ዓዶም ኢኻ ንዓየት ንጥፈታት ካፍሪኦ ከለኹ
شالو جي بزعبو لنا نطفتات كان مسألة حيس كأتو كيف لك همونجيز دردرن زلو خزن حتوتات እቲ ስነ ጥበባዊ ስራሓት ዝተፈላለዩ ስነ ጥበባዊ ስራሓት ኣብ ህልው ኩነታትና ከም ሕብረተሰብ ትብደገ ዝፈሪ ዘለዎ ኣበርክትኡ እንታይ ይመስል ኣብዚ ዝኸይድ ዘሎ ናይ ለውጢ ትፅቢታት ሓሳባት ክልወጥ እቲ ኩነታት ክቕየር ብዙሕ ሰብ ዘይደቀሰሎሞ ስነ ጥበባዊ ስራሓትና ከመይ ትግምግሞ ዘለዎ ፅልዋ ኣብ ምልዋጥ ነቲ ሕብረተሰብ ማሕበራዊ ኩነታት ክኸውን ንኽእል ስነምራዊ ኩነታት ክኸውን ንኽእል ብዓብዩ እቲ ጉዳይ ናይቲ ዓድና ከመይ ይረኣየካ ትፅልዎ በታ ናይ መጀመርያ መጀመር ኣብዚ ዘለኒ ሪኮግኒሽን ተቐባልነት ገለ ኣነ እንታይ ዝረዳእኒ ኦፍ ኮርስ ናይቲ ናትካ ኮሙኒኬቲቭ ስኪል ላይክ ኢንሻአላህ ዘለካ ነገር በዘይ ክስታይ ከተቀርም መሃል ምክንያቱ ይፋላለዩ እጅ ካልኦት ካብ ካልኦት ኮሚኒቲ ድመፁ ስነ ጥበባውያንን ካብ ኤርትራ ወይ ከማና ኦሮብ ተስክፍ ድበልና ኦሬዲ ካፍቲ ተጨቂና ስለዝነበርና ወይ ገለ ከምዚ ፍርሒ ወይ ገለ ከሙታት ስለዘለና እሱቲ ቀንዲ አገዳስ ነገር ኢንሻአላህ ቲ ዘለካ ነገር ክተርኢ مفتان كافت زلخايو وتاعات مهار مفتان انتاي كم زدليك كم مفلات نابيغس كات دلي شالو نسوتات بنصر مفلات غلطي كندا قداس ነገር تزي كوينو ግን زخونه ህብረተሰብ ነቲ ናትካ ደለካ አቅሚ እዮም ዝርዩ እጂ ሓንሳብ ብዛዕባ ነፍስና ዘለና ርድኢት እዩ መስለኒ ክስታይ ገበር እምበር ክርዶም ዝኽእል ማለት ክርዶም ለይኮነስ ኣማተሪኦም ሞ ወታ ኣማሃሳ ስለዚህ ሪኮግናይዝ ገብሩሃ by any means ንስኻ ቀጻለኻ ትሰርሕ ኣለካ ሪኮግናይዝ ገብሩሃ ተሰሪሐስ ሪኮግናይዝ ትግበርኻ ኣብ ዝኾነ ቦታ ስለዚህ ታ መስራሕ ክተርኢ ምፍታን ዘለካ ምፍላጥ زلكها بين درجة مفلات تمرت زلكها تغني تمار لازم بتز لازم ريكوغنايز تجبرها يعني means هجيناتي ريكوغنيشن كابتي مجمرة خبرنا جميرة immediately كم artist نايتا زلخوا ختماسي سواء هالعجز ناي كتمان artist ينبر سدتني artist ويجلا يكون كل بحالنا ويكا حكزت ليه وقال يكون معرن ستوم دلو سنتوان بس ناتي عمي بو تعكينا recognize كبر لازم which is fair ايوه كم يدلو كابتن نبقى عمخا نبقى عدكا نقلته بواقع لنفسها بيركا كس حكي نو لازم بتي زتعادي كونن عادي كونن انت fairly recognized project ركب exhibitionاتي بعلي سناتي قدايو كما عم exhibition قبر نتكبابي نتبرتسب كردو فتن نتي زلنس medium نتي landscape نتي nature كاستمعرو فتن بمن قداي ስለዚህ that is assimilate ምስተከባቢ assimilate ምግባር integrate ምግባር ካገዳስ ነገር ስለዚህ አነ በታ ደላትና አሚ ኢንተግሬት ገበርፍትን ማለት ምስቲ በሙሉ ከባቢ not only ሰብ ገለገለ ደይኮነ ምስቲ ዘለኻዮ ሁነታት ነቲ weather ነቲ climate ነቲ culture ነቲ ገለ ፍትርዶ ፍትን በተዘለካ አሚ which is important እሱ መንባር ባዲ ተራስ ነጥበብ ኤርትራውያን ሙአብዝ ዘለናዮ ጊዜ I think በጣም ያገዳስ ነገር still ግን እንታያታ the same thing is not ስለዝ መጻና እቲ አገዳስነቱ ክሳብጃ ይፈለጥናዮ ትርዲት ተሎ አይመስለንም ክሬውላ እንተን ወህዳት ደለዋ ሙዚቃን ቪዲዮ ነው ወላ ስነ ጥበባውያን ክባል ከሎ ንሶም
تمسون برتي كال عينة سنة طباب كمان أبدو متأتون كريو خلهم موسيقى تقولينس موسيقى بحال أوكي سنة طباوي يمكن specified برك أباي تقولينو كأباي visual artist كانوا جيتي نايك أباء recognition هذا ناتنا دخمتيو نايتهم كأباتي active يلا ወይ network يبلنا نسوها not necessarily مستی انصار دلو سیستم کنک على سلو گلمله ترای کنن تی استعمال resistance ترای کنن زرلنا مجمرنا هناسي active علنا دو as تی دلنا profession active كتصالي active كون تزي كيلنا ابوشتي already بسنسورشيب بگلم ولا ندح خلو هنا ادلو رغيبنا هنا صنتنا مسرحبنا بغالب منقدي نحسس نيتورك يبلنان بحنساب كسر على نخير النجار يلا سلازي تي سنة بحفشو ولا تكواليتي ولا توم كنا تبتغين الناس تكواليتي ندات أفاقيد ديلنا نهون at the end of the day سي حجر نصاح وينا تتبعيلو سي هنا contribute كنا بركت كير كات نرجو كتر يجيو كلامنا أجي مسواس أنا نحسس تهوينا عمنا نتف تهوينا دينر فوق تهوينا قال بحافظ شو نتي as a community as كم حزبي قدولوينا نخون that part بجكبت بذاباتي أنصار وينا يتقامو صراحات ترايدي كونسي كم سنة باباي مولو سنة باباي نحن فاهم نسو كتصالك سرحالو لو بحنساب كأنسرحالنا نيتورك كنهلو لنا كم community أولا بدياسبورا that's why أنا دعنا كالوت مثلا ما أعرف سدتني أدوانو community سالو رابالو سيريانس سومالس جلا يسون تبو ناي نيتورك سرحالو أبزخنا جيزس as a community ألو نسوم stand out جبرو جلا we need that نقد داسيو by any means in a way موبيل نمبر تعمز إرترا يعني بتحنا كوحن صبغ ترى يوانا الله تعمز إرترا كبقى ناي إرميس عقبة بقربة زي زرقها كبقى حجي تاز تسمن تتعمز مسا تصل ديك وانا خلتك زي دقي ميا مونتاتو لزلا هيتخوني أبز غربا جزي دالا خايا I think أب ورحي قنبت زي تلاقي رماني خا قنبت كبابي كوين تسمعني وان هو كنت صار استور حق ديما مثلا كبقات عمت إيرترا أب محبراوي ميديا مسمت أتجلس بز حسبنا ناتو سمعت تسألاري إيو كمان حق زربا خاب كلمة حجي بقبقى كبهال زرعنا يا نجارات بز attention زرا خبت كوينا تسمع عن تسبنا ناتو العلو زصحفوا لا سباتالو هايلي بيزن صحفوا لالو اب مربب حبريتا بين إيرترا ገጣሚ ሃይለ ቢሰን ከምኡን በብውልቆም ከዓ ሼር እንዳገበሩ ናቶም ስምዒት ዝፅሓፉላሉ ሕጂ ቅብኣት ዕመፅ ኤርትራ ኣነ ክሪኣ ከለኹ ሓንቲ ካንቫስ ኣብ መዓት ሓሳብ እዩ ዘሎ መዓት ኣብታ ካንቫስ ግን ኣብ 4 ስላይድ ተመቕለ ነገር ይርኢ ንዓይ 4.5 ከማ ተመቕለ ስእልታት ኣለዎ ሕጂ ናብቲ ቅብኣት ክርኢ ከለኹ ኣነ بتحبر معت نجار رئي كمزي سهروني حبرة السبرئي كأنزاني حبرة السبرئي تحقواس رئي مزي تصفاري بقدامي تتا ولا دوازرقي حزلا بقى همزي كندز عينت سمعت كتقلص كالغاس قال بقى هيوت كازل وتني حواس نجار كمي حمد قطمي بقى داو كاب زي ما كنت تصير تزرقه شلو حدا زرابع كانو بعراي ويزرابع حكم زخور تشكان ناي تشكان منفس كاتريو لو خن ناي دخوري وي ناي دحرقه تعينتو خالقناتو حبري بدحريو قلت رئي صنيحكا بحر ترئي مركب استقمطلت رئي برادالا تبراديا تفززلا قلماي ويسوا ويتبعراي زشين زلو
شعوها حنباشا خير دي صزلو حنباشا دي تبعراي اقرو مولو اب حنباشا اتلو بقص تسلمي بناوي حنباشا حبرت سبنا الدين بزعب حنباشا تريسي روحو كي كتكسا الدين حنباشا جيرا تقربوها بزي بنا كريو خلوهم تبعراي جيرو يتوزلون مستايقو impression معت نقرات قالو بزدو استني شعبتي دحريت مسكر ناس انت تنستي ولا نستي تخالا روحو تمعدو colors تحبتها أبوزلو بروح هيكونن مزقل نجار نخبر كم زنا نقو لي تقين اسمعك خوجح ناب وجح زمسل برهان زلو تسقل كابت ضغط على ما تحلف زبالة كابنا وجح زمسل جنك دعلو يأكل زبل صحفات قبل عبيلو حجزت أنا يري الله تنعي سمع أنت يبلو ترى يزلخو جتاي ترجمو قال لي لتحتيتك فتي مو بيكوني نحد كواي تاي ترجمو قال تاي صحفتي له حتى كايكون كنت كبا كريوا يريوا ونسلسلو خاطر سناناتهم كستايكل عليهم مالتي كل سنه توصل قلنا عي تعمت إرثرا كفال بخفال I know أنا 4 أو 3 ري الله خص شحت ترجمات زلوا نن أشتو حبرية قرص قلقتي خلاها أبزع عباياون تعمت إرثرا سلمتاي عمت سلمتاي مريتك عمت كم قال مريري همزي ولا بأكل تعميت كسب ولا تقولني سكان تعميت سكان بريغا خحلف ولا يترسعوني خا حرري زبلك تعميت سكا بأكل نسمعيت كان تعميت واحدة سب إنه قال نستيتي يكون ودي تبعتها يندحر سيكشوال تعميتو مريري مو يخون حجي سلمتاي يا زعب أخا أبز أوانزي كندز أكل ديتيلز حيزاوت عماسكا تقال كم يمريس كايو تايو معمات سلمتاي يا تا painting ذات حجي تزارب الله دلها painting حجي تسريها عامت جيرات خون يعني عامت قريبات خون يعني كابد سرها ناتا earlier version جن أبيرتها خلوا هو يسرحيه حجي تا تمبقاسيا تيزنبرا شو زنبرا خونتات نرباش كلتاشن شو مونتن عسرتن قال كبابي دارجا مسافسي نورمال زنبرا لجيزيتهم بس constructions تتعزو سرع انجنيرات غازيتኛታት ናይ ባል ይርካለም I think አቡተ مسافسي نورمال زنبرا لجيزي ማለት it was a shock show أنا كتجزيتي كستاي مشالله زي سنبت كله جزء كرميو من الباشتو تصبحوا وجهون جلا بالينيرانو نفتا شعو جزء كبابي جنتي مسار بفلاي بقى نورمال مسكونة شعو سنبيته سبكة درجة بزح سبكة نورمال تقبلو جلا جيرو مخون جلا ملا كبهال جميرو ولا أزمات كهمانسي جلا جير تخون برشعبي هذا جلا ملا كمزي شو it was shocking كايا شو تا painting سر هيا by the way صار بعلا سنسر حليفة سانو بعلا إرمس الليبا وتقيلات أنا حد بتخاف سانو بعلا أوكي censorship حليفة exhibition ترايا قال يوم يرتجوا على ذكروا يوم بالتيتروس كلامنا ولا ذكروا يوم دعوة سالنا لنا قلنا ግን anyway الدلجرس أي مثلاً تي هم أنا يرسي أبصحن الدلنيا نوا أجي شو استسرحت يعني ناي تو شو زنبرت أقراربا ግን كم زاز بلاكي يرأيو بزح ነገር ግን تي brush work ወይ تي አቀባባይ ክስታያለው ከምዚ ንጹር አይኮነን ከምዛ ሕጂ ትሪ ያደላይ ንጹር አይኮነን
تزانتا تما بقاسي زغبر كوانتا تاناي غريك ميثولوجي the rape of Europa تبل زانتا الله زعبا أمالقتي ناي غريك غلا تزنتون لا كاتي انت نغوس نايتو مالقتي زيوس أمريت أوروبا تبعال صباتو باليري مو مسيو تغيروا يرمس بزح زانتاتات له خالق كرميو ناي ليدا له قال سوان كوينو مس قاليو قال تغيروا مس جاب زي بعراي كوينو صبو بعراي كوينو مسوا شو قال تزانتا ولا تنببيو الله just how she was charmed by him قال ملا شو هيز واحد قال ملا اجي اكا تارستي نايتا painting دبلكي ناي ابيرسار صراحه the rape of Europe the rape of Europe زي كنت painting تريا الله يدارغا مزياس ማሳሰል ያገን ሪያሊስቲክ አይነበረትም ከዚያ ማለት ነው እጂ እታ ሐቀኛ አርስታ አምጽያ ማለት ነው ስለዚህ the rape of Eritrea the whole takes territory now አሁን መጀመሪያ ናጽነት ምስኮነ you know how ገለገለ ግን ትኩነታት ሃራይ ሬትሮስፔክቲቭ ብዙት ሰባት አይሾስ ከምዚሉ ነው ገለመለ ባል ነገራት አለ ምስከሙ የተታዞ ነገራት አለ ገጻ ያበና ነው እዚ ገለ ከሙ አይነት ነገር ነው ለሃራይ መጽዩ ጋዜጠኛታትን አሰፍታም ተታሲሮም become normal you know this whole story hajik savage ሞዳታሹ ዶብ ተኸፊቱ አይከሰርናን ተባሂሉ you know this whole times መጻ ካብዝል አለ አመጽ ደሎ አይመስልም ሓደ ህዝብን ሀገርን ካብዝን ለዓለሲ አመጽ ደሎ አይመስልም ካል መግዛት ይመጽዩ ይሻለው ካብደገ መጽዩ ገዚ ካማን ካብዝን ለዓሊ ከምጻካይ ከም ህዝብ ስለዚህ I don't want to make something you know commentary comes Christo galagala تغيله the whole تازانتا ማልትናጽነት ጀመርካ አብዝ ዘለናዮ ናይ መንቀሳቀስ ጊዜ አብ ሃንቲ ፔይንቲንግ በንጹር ወሳሲኻ ክሰርሐ ፈቲና ማለት ንጹር ያ ምስታ ሪፖርት ካናት ካታናይ ኤርትራ ቨርዥን አይፈልጣኔ ሓንቲ ሪፖርት ምስታ ኦሪጂናል ታትገልጻ ጽናሕ ካዛንታም ዘራቆ ግን ማይ ጋድ እታ ቨርዥን ናይ ሬፕ ኦፍ ዩሮፕ ናይ ሬፕ ኦፍ ኤርትራ ዚአቶ ኮይናስ ዋይ ቲአ ብሕብራ በመልእኽታ በቲ ካል ነገር ቲአስ ሓደ ካልእ መንፈስ ዘለዎ ፔይንቲንግ ሬፕ ኦፍ ዩሮፕ ምስላኻየስ እስማ መዝዲ ተሐቅና ዝዲ ሪያሊቲ ናህና ወላይ ዘብለካ نعم بقى نزخون استماعرهم ክትገብሩ ኢለ حسب نزخون ዝሪኣ ኣብዚ በቃ ኤፒሶድ በኤፒሶድ ተኸይት ዛንታታት ይዘሎ ብዛዕባ ናይ ኤፒሶድ ድሕሪት ባዕልኻ ተመሳስሎ ኤርሚያስ ክነግረካ ዝፈተነ ዕሪኻ ዝሪኤካ ገሊኻ ሓብኣልካ ባዕልኻ ኮለልካ ትረኽቦ ገለ ማዓት ነገራት እወ not necessarily ናይ መሕባ ነገር ኣይኮነን እጂ ምክንያቱ ፔይንቲንግ ከምኡ ኣይኮነን ቲ ኔቸር መሕባ ደይኮነ ኢሉስትሬት አይኮን እንድገብር ህጅ ናአይ at least እንተ ዋሃደ ፔይንቲንግ ካብ ኢሉስትሬሽን ንሓደ ነገር ንሓደ ዛንታ ከምዘ ጅድ አለክ ዝነበርኩ ንዑ እዚኣ ከምዚኣ ደይኮነ እቲ the whole the spirit of the whole ዛንታ layers ሓንቲ ነገር layers of meaning ተበና it doesn't mean ግን መህባደ ኢኮኖሲ አቡን ሓንቲ ሲምቦል ወይ ሓንቲ ኦብጀክት አውደላ ብዙሕ ነገር ክንብላ ነኽእል እሳኻ ምስተካለ ሕጂ በራድ ንበይኑ ተሪኻዮ ምስተብዕራይ ተሪኻዮ ድህበካ ሚኒንግ አሎ ሽኡኻ አምጽኻኻ ምስቲ ሕምባሻኻ ተታሕዞ ተኺልካ ካልእ ትርጉም በካ እታ በራድ ሽኡ ምስታ you know ሕጂቲ layers ዩቲ እቲ አቀራርባኻ ናብ ብዙሕ layers ከም ዝኸይድ ትገብር እምበር ድህባ ነገር የብሉ as much as I can come sense ብለኪ ወይ ተረድኽኒ no I understand نحسبك ተረድኒ هو ሕጂታ layers ያን ደለዋ
كونتكست حنت اوبجكت مس حنت اوبجكت مس باك جراوند برمولو دفاع دموتو سبات አለው በጀልባ ተገልብጠው ዝሞቱ ሰባት አለው ህምባሻን ክስታይን ተረጊጹ which means das ረገጽ das ናይ ሐዘን ናይ መርዓ ናይ ሃጎስ ናይ ገለ ግን das ተረጊጹ ቀደም ተረጊጹ ክትሐዝን አይተፈልንሃ ጠፊኦም አባህሪ ጠፊኦም አይተወይንሃ which is das ፍቁድ አይኮንም ናይ ሐዘን joy የለን more ንክትገብር አይተፈልንሃ ሰባት አሲሮም አለው ብዙአት you can't mourn about some ገለ you know እንጂ das በخلቲው መንገዲ you know this kind of things stand to anyway ብዙ كل ጊዜ ኣብ ጊዜ መርዓና በራዳሎ ኣብ ስዋሕ ሒዙ ኣብ ጊዜ ሐዘና ሻህ ሒዙ ዘውር ባሻህ አሎ ሁሉ ኣብ ስፔንቲንሲ ማዓት ነገራት ይዘ ማዓት በቃ ትስካል አሎ ዝተረግጸቲ ትዕንት ናይቲ ዝራብዕ ትገጽ ኢምፕሬሽን ታ ኢዳ ዘርጊሓ ዘላ ጓልን ትቅድሚኣ ዘሎ ርእስ ናይቲ ዝራብዕንሲ ሓደ ዓይነት ኤክስፕሬክስታይ ምልክ ኤክስታይ ውን ይብሎምን ሓደ ዓይነት ቪዲዮ ጥልመት አሎ ይብሎምን ጦይ ገለ ይዝብል anyway ነቶም ማስተማርቱ ክንጎድፎይና ነቶም ራይት ኣብ ዝተፈላልይ እዋን ናብ ዝብስ መጻካ አንተ ወይ ተዝክርቶ አስከተላልየና خلኻ ምስ ዓውዲ ይባ ወይ ናው ዝሕግዘና ክንብል ከለና እንታይ ለኒረስ ሓንቲ ሕቶ ሃይተካ ኒረስ ብላሓቅ ታሕቶስ ቀላልያ ሓደ ቀባይሲ ብድሕሪ ባይቱ ይጽለዶ ትብል እንጂ ምስ መጻካ ኣብዚ ከም ዝበልኩ ምስ ናይ ቀደም ቅብኣታት ካወላ ሌላ ያህልወኒ ትዝሰደት ካለይ ቅብኣታት ገለ ክሪኦ ከለኹ ናይ ሕብሪ ፍልል ትርኢ حقيقة حبر فلليات ري جي تناي حبر فلليات انتايو تي سنوبرو زل خابوتا حجي سلام انتايو ناب رصاص تسألز مثل سئلتات مور ناب قطو ولاستيو كله سلازي رأخو ودي نتنزر أخو انت رايستو إلي نقاقحو ولا كل جزي اوكي ابزا ريبو في ريترياون برادان لاب كالسلون زراخو مسيلني حجي ازدات بخوم زي يرد اودو زي ابزو زلو ناتكا نامنتا حدا جاليري ناتكا سئل مصوم حسب نناتو العيل خيت دحر بايتا خاخا يريو بزاني ريليت قبر مستي اقحوت نبرت وكالتات امصيكا زلخا اجب واخا قدم الحجن بوزلو ጽልዋት ይስደት ተወከላታት ዝገልጽ ጽናሕኩ ብምኽንያታው ዲኻ ትገብሮ ብዛዕባ ሰለና ሞዳታ ግን እቲ ምስታን አንቶ ያታሕዝና ዝኾነ ዓይነት ስነጥበባዊ ፍርያት ናቱ impression بتريو خلها let's say music ولا حاجه كنصحلنا موسيقى انسمعوا خلنا تي نمجمرا impression هنا نوصد صحبنا نخيد وكاغينا الكات جديفكات خيد حجتي in terms of impression نزغنا فريات بخوم يا خدو attention كاسحبك تخيد موسيقى دمس سميها واو اسكي تفتنو شو ملسكات دقم the same thing اجي بفلاي كبا بزح صقام يبلون كمزي نخرأي honestly بقى ترايو ግን يفتون ويكا يدلين ገለገለ እሱ ካለ ነገር አብዝሆነ ቦታ ሄድካ ወላ the same thing up to ቀደም ሰራህ ኤርትራ ሰራሁን ነበርኩ ስርዓት በቶም ኤርትራውያን ክራይ ከሎም በቶም ጻዱ ክራይ ከሎም ትድፈጥሮ ኢምፕሬሽን በበይኑ حاجتي شو مبزحتهم توم مناتي سرحات سيت بوغيرهم دستمعوا روز نورو مبزحتهم وصاتنياتات قال يوم اتران كمان سي انت زي يلا بلد كلها كمان غير instead of
دحتك ويكا أنتي ما لتخون ويكا curiosity هيزو مسكالوت discuss تقبر قلا قالوا هات إيه سيلكا سرعت ندابلو قال ما لك لك this بزعنا غير لازم تي بفلا أنا تكملوا techniques ولا تقال أنا بزغنا بوتا كيدوس it works تي ناتو نقرات كريو هلو ولا بزمسي the same thing أبزي مسي هاكو مجمرة recognize تهون اللو نقركو بمولو زغنا نقر سريحات أبو دلو أتحزاي تي attention أتي سب زهبك كمان تي لازم تصاقم يبلون هجي تا دهرابايتا ويكا context دبهلو نقرات كن تيز عابيا هتوش الموناليزا رئينا ياكو نتوم عدت لان مو سات تصرحات اللو كبابي زلو سبات دردوان نحنا نردان كوبابينو ونياتو ولا في باك جراوند دلو لاندسكيب تبامي كمان بستيدي على النيرة أبدهريا دلو لاندسكيب بكو كامتين نحنا نفلتو لاندسكيب ايكون عدت لان مسكت كده ترخبين وواتم بوبوتات ولا تي formation ناي clouds قلمنا أبو تريوها مستي ويزر مستي شو زلوا ويزر قلا ستي landscape تريو that's it شو نعم كربتها له the same thing أبير تراد صارهم زنبر بصراحة نيرتاويان كربتها له معناته مبزعتين أنستيان شوفون تخدينان قلا ولاتي قراربا قرب تفلي كافت رياليستيك تهون نجار وصي بالنبر لك immediately تشوفوا نتكون كل منفسنا الديتات جلجلس immediately تريا جي هذا وعدني هذا شو ده ناويين معه feel كجبر الكا the only thing they can't feel the whole atmosphere of its painting في حبري نتندك أنستيونك هنا experience جبرنا أيقور ونبر نت painting as a painting again ناتو بناتو قوانقوا بناتو logic feel جبروا ناتو the same thing أنا European painting ساب إرتراح الله هو تقبلوز نور مغنياتو نايتي logic نايتي painting بعلو دهبنا نجاريو مصحفت دنبنا يومكو تارجع مبزهاد يوسي ناي western مصحفتين عم بيبنا قالنا بغينا قال مسوا مالكيس ناينا قال ملقن this is the way the artist دقربلنا زغربلنا منقديو تعمقوت هقراربا قال ينبري it's not only subjective ابو زلو ነገር ስለተፈልጦ ተረዲ ካለው ማለት አይቆም በራድ ስለዘሎ አቡ ተረዲ ወይ ጀበና ናይ ቡን ስለዘሎ ፔይንቲንግ አስተማሪ that is a sentiment ተፈልጦ ነገር ሓደ ፔይንቲንግ ትረክብ ከለha it's a kind of sentiment ያ ወይ ገለ ኮኔክሽን ያ ትወስምበር net painting ወይ net ጽሁፍ ነው ወይ net ገለ ተረዲ ካዩ ማለት አይቆም እጂ ገሊው ህጅን ምሳሌ አንሰማለና ሚውዚክ نظام نورز أفريقيا ناي تشاد ناي جلا كل سماهم كلنا لكن هدارت ناي كستاي بيتس لازلو لك نعدنا هون نسمعك جن نتي ميوزك نتي ميوزك كواليتي جن مستي ويسترن ناي جيتار ناي جلا جيرو a little bit elevate to go واشو تي قانقوا ناي موسيقى غيروا نبغلا نجا تي نسمعوا جن تبيت نايتي نعب عدنا نسمعهم نجارات كاست سنتيمنت جيتي أمكوت نايتي موسيقى عجنا يكون ندفتون على السنتيمنت نايتي نفلتون نجارات ومركب نايو ريجي يقربنا بخمو عينات نجاراتي نصمت اللازم أمكوت ناي موسيقى ناي وين ناي كبعات نسخل حاجة السنتان فلتت دلي تموكرو دلي أوراد أبراش composition ገለ ድባሉ ነገራት ኮሩፕ ተሞክሮን ፍልጣትን ደሊ ማለት ስለዚህ በሰራህ هو ስራሐት ዞነ ሰብር ዶዩ ኮንቴክስት ዘድልዮ ነገራት ተለዋ حتى መስከካ ማለት ቅብኣኻ ሳዳኔራታ ሰኔና ደራሪ በልካይ ወንተን ሕተታታ ቅብኣኻ በብረክን ብእዋንን ብግዜን ብድሕረ ባይታን ብሕጂ ትነብሮ ዘለኻ ንፈላለየ ከዓ እታ ሓንቲ ሚስ ገበርኩዋ تيم فللاي ابناي اب ايرترا سراحون
ቅብኣታትን ኣብዚ ዝሰራም ዘለኹ ስራሓት ካብተን ዝረኣኽዎኒ ተበጊሰ ካብቶም ውሕዳት right ጽቡቕ ኣለኹም ምክንያቱ ግን it's natural ምክንያቱ ከባቢ ዘለኻዮ ከባቢ ዘለኻዮ mood state of mind state of life በሙሉ it matters ተዘይኮይኑ ትሰርሖ ነገራት ሜካኒካል in a sense በቃ ስእል ስለተኽእል ስእል ኣለኻ ማለትን ነፍስኻ ትገልጽ ኣለኻ በበይኑ ነገራት እዮም እቲ genuine ዝኾኑ ነገራት መጽወኸሎ ምስ ቦታ ምስቲ ዘለኻዮ situation ኣቤት ማሰብቲ ኮይንካስ ኢንሻአላህ ከውን አይነት ዩቶፒክ ዝኾነ ፔይንቲንግ ትሰርሕ it's a very mechanical ነገር ተረጀኽና ባላይ ኩሉ ሻት is a state of the situation ለበካ ነገራት አሉ ውሽጥኻ ዝገልጽ አይኮነን ክእለትካ ጥራይኻ ትገብር ክእለትካ ጀምስ አባባ ኩሉ ክእለትከም ጀነቲ ቱል መዋኑ በሆም ይgaat ፈልጥ ግን ትፍልሊ ኮ አላ ኣብ ብዙሓት ሰአልቲ ክበሃል ከለኮ ናይ ቫንጎ ክእለት እኮ ካብኡን ላዕሉ ኪላታት ሰአልቲ ለው ኣብ ኤውሮፓ ኣብ ግዜኡ ፍላይ ገለ ከማን ቫንጎ ድፍለጥ እኮ ብዘይ ምክኣሉ ከምዚ ክእለት ኢነሰንስ ፕሮፖርሽናል ዝኾኑ ሰባት ገለገለ ክሰራ ይክእልን እዩ ከምቶም ክላሲክ ግን ነታ ዘላቶ ክእለት ግን ነቲ ናይ ውሽጡ ዝተረድኦም ነገራት ግን explosively ከም ትኮስ ገይሩ እቲ ስምዒታቱ የውፅእ ይርኢ እቲ ዝረኣዮ ዝተረኣዮ ነገራት ከዓ ስታይ ይገብር ሕጂ እሱዩቲ ኤክስፕሬሽን ክንብል ከለና እሱ እምበር ክእለት ተኾይኑ ዓሻሓት ሰባት ኣለው ካብኡን ላዕሊ ጽቡቕ ክእለት ዘለዎ ትቁንኑ ገለ ነገር ማለት እዩ ስለዚ እቲ ቦታ ዘለኻዮ ከባቢ እቲ ክሪኤቲቭ ዝኾነ aspect of your conception ባሉ ከመይ ሓትሓስብ እንታይ ማለት ክሪኤቲቪቲ or whatever ባሉ ይቀየር እዩ ምስቲ ከባቢ ምስቲ ደለኻዮ ምስቲ ተሞክሮ ምስቲ ትሪኦም ደለኻ ነገራት perception ብዙ ነገር ይቀየር ሜሞሪ ቀደም ተሓስቦ ዝነበርካ ነገር ሕጂ ብተዘክሮ ያትፈልጦ you are not experiencing it right now ገለ እዚ በሙሉ በሓደ ወገን it's a material for you new work ማለት እዩ at the same time ዋላቲ እቲ ብዛዕባቲ ተቀይሩ ደሎ ነገራት ምሕሳብ it's another concept ብዛዕባ ሜሞሪ ብዛዕባ ተዘክሮታት ክትሓስብ ከለሃን ብዛዕባ immediate experience ገለ እዚ ኩሉ ነዚ ሓድሽ ትሰርሖም ደለካ ስርዓት it's a material ስለዚህ ናይ ገድን ይቀየር ማለት እዩ ዘይኮይኑ ከምታ ቀደም ሰርሖም ነበርካ ጽቡቕ ዝነበረ ታዲያ መሐሙድ የተሰርሐ ገለ ክብለካ ኸል ወኸለኮ ልካሽዑ ከም ተኽልካ ተሪኦም ትፍትን which is completely ridiculous ማለት ተረዳኸኝ ካል ግዜ ምስተረኸብና በል ኣጸጋ ዓቢልካ ጽቡቕ ጌርካ ክትስእለኒ ኻኡን እንዳበልካ كيرسعنا يا خلنا الماس نايباك إنه وحيزك I know عليهم برتزارة يمني لو عايز أقول كنا زي سهلة تولي حدم كنا اللي عليكم دلينا مساهم مستعودة نقفلو مستسرح لي لا يدلي النايدس لازم يدلي سيدلي كالوت بزحات كما يزدلي اللو يحسب يدلي النايو ومدلاي ترايك يكونن أقداسي عفرة سبنا عودي كبقى كعبي بمخنيات بتاع ما أقداسي yes thank you من الباتها قال لنا قال حجتها كل شيء تعز دقاقم زربات ملوت لك قال لي أمكن مبالي زيت التغسي ويقال لنا بلوت له عادل بكامبر بوغنيسي نخيفنا عينا اللي حسب أجينا نباخخ صندوق أمبري دلتا رغيبكي علو قبعتي أبسدت دلو ستيل نطفو جيم بزغنا ما أقاطامي رغيبكي تزاربي يوم
قالينا ها مش الله أبتي سدت بعلو كهسسنا المستي جيزة مستي هلخلا ناين أبرا نايقلا يد اليوم يو كمو خوصو هلو قروب من الباش كمزي تبارا بروم تنخيل نندهلنا تنرهاب زبالة سينيو مونيتورك فتيرنا بحنساب اكزيبيشنات نقبرلو وانا بروجكت بحنساب نقبرلو نقرات قداي هلو خونتات بحنساب سرت خيل ولا تيزلنا يونا برا كم ماتيريال سدت ديسلوكيشن قلملا قليلك not necessarily ካለ ነገራት ግን ሲምፕሊ ትናብራድ ፈጥሮ ነገራት ባሉ ደከ ግን በሐሳብ ነው የመስራህ ነገር ከተውጽዮም ተተኸለ ሓደ ስፖር መንገድ እዩ እትሰብካ ይላል ናተ ያራያ ብዛባ ስነጥበብ ሪኦም አለው ካልኦት ካመጽዮም ካና ናቶም ካል አይነት አገላለጻ ከሎም ሆይሉ በሆም ውሃ ገፈቲ አዌርነስ ናይ ህብረተሰብ بزاي هو تدخل يعني اللي ارمسنا يوحكي اغني اللي مسكنكا كلهم تحت تلتنا صبوق عدل يمنيلك خاف تصرح زلخا بصقربا غزيون اكزيبيشن نيروكا باهكم بلن نيرو او نيرو تزخون عوت نيرو خخون كا كم تدليون نيرلكا خون معلتي نخالو بزح رأستس لزبقو كخا أب إرمياس تويلة انت عينة قد غرب أي خاطر قبر إرمياس نعبازا أو أخازي نعبازا فينتيني لنا أي محفشة كتلا لينا ليلا يزاكل نيرو تسفا قبر أو كالجزي حنت جزينا بناتك إكزيبيشن نيرة بريو خنعلل ما هي بلني perfect يعني لي thank you Winnie okay ciao bye كبرتها تلتنا نايلوم تحستو كم زتكتاتل وصنحكم ينيرو اب زمت وان بخالا رستينا نرخب كسافيو سسمعين كلنا تحققين